سلام كميتم تشيكو براسو معتنا بهر ميني ميديا نلو محاموس إسران تشعتن حساس تدالو حتصرت وانا وزينة تاسعبنا خنقرب لكمينا نمكتالكم من عدمنا بغند نتباتهم كنفلم መንግስቲ ሾደን ሃገራዊ ኤጀንሲ ትምህርቲ ኣብ ቅድመ ትምህርቲን መስራሕ ዘድሊ ደረጃ ምልከት ቋንቋ ሾደን ከነጽር ምሕታቱ ኣብ ዝመጽእ ዓመት መንግስቲ መንግብሪ ኣታዊ ክኸፍል ንዝውስን መቓን ከልዕሎ ምዃኑ ኣብ ሾደን ቁጥሪ ናይቶም ሓለዋ መንነት ክወሃቦም ተገብሩ ሰባት ካብቲ ቅድሚ 10 ዓመታት ዝነበሮ ብልዕሊ ዕፅፊ ወሲኹ ምህላው كمون بدوبا هند جزات كيرالا زمدبرو عمر اندستري فيلم ኣብ ልዕሊ ከዋኸብቲ ተዋሳእቲ ደቂ ተባዕትዮ ብዝፍጸም ጸታ ወስገዳድ ኣብ ልዕሊ ስሙ ጽላሎት ተነቢርዎ ምህላው ብቢቢሲ ዝወፅእ ሓበሬታን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ በቐጥታ ናብ ዝርዝራቱ መንግስቲ ሾደን ሃገራዊ ኤጀንሲ ትምህርቲ ኣብ ቅድመ ትምህርቲ ንምስራሕ ዘድሊ ደረጃ ምልክት ቋንቋ ሾደን ከነጽር ሓቲቱ ከምኡውን ከተማ የተበሪ ነቶም ኣብ ቅድመ ትምህርቲ ክሰርሑ ዝተመልመሉ መምሃራን ናይ ቋንቋ ሾደን ምርመራ ክተታታቱ ተዳልያላ ኣብ ቅድመ ትምህርትታትና እኹል ምልክት ቋንቋ ሾደን ዘይብሎም ዝሰርሑ ኣዝዮም ብዙሓት እዮም ትብል ምክትል ከንቲባን ኣባል ሰልፊ ማሕበራዊ ዴሞክራሲን የተበሪ ብሌርታ ሆቲ أبال سلف ليبرال كمون مينستر تمرت زخنت لوتا إدلهم نريدي شودن أبزهابت ريتو بفلاي نتوم أب جزوم قانقوا شودن زي زاربوت أنا سرحتني أتات كلمة تمرتي لعول درجة قانقوا شودن كله ما قداس مخانو تقلص بخال زينا ودر بارا أولمبيكس لومي أباريس جمر كوينو 4400 تودادر تخصاتو فيهم كابزيوم توم عسرا كاب شودن زمتيم كوميتي بارا أولمبيك شودن أبز عمت 4 شودن أو ميداليات نمعوات شط قميت الله حنتي كابزن ميداليا زولا درازلوا نيكولينا بيرنهايم جودريتش كوينا كابت ولدات حيزة عين سور زخونت صواتيت سبورت جودا زمت عمت منغستي منغبريات أو خفل كمزلو وزوسن مقانو خلعلو مخانو ريدي شودن حبيرا نايلو مدرت قبرات أو منغستي ورحاوي لعلي 51,275 كورونا زرخبو سبات زخفل كوينو أبز متصورحي باجت 225 قن تقدب ناب 53,509 كورونا كبكبليم تدرجة مبزحتو يجيزي عمت متزم محايش كوينو منغستن سلفي ديمقراسين شودن زحلف عمت بسنك زغباب واقاتات زسرار حاكو قوارز غيرهم منبرم ريدي شودن ذكر الله ኣብ ሾደን ልዕሊ 31,000 ሰባት እንተላይ ካብ ጎነት ዝመልኦ ዝምድና ዝወፃን ቆልዑ ዘለዎን ደቂ ኣንስትዮ ሓለዋ መንነት ክወሃቦም ተገይሩ ምጽንሑ እንተኾነ ግና እቲ ኣሃዝ ካብቲ ቅድሚ 10 ዓመት ኣቢሉ ዝነበረ ብልዕሊ ዕፅፊ ምውሳኹ ሬድዮ ሾደን ጸብጺባ ሓደ ሰብ ንሓለዋ መንግስቲ ብቑዕ እንተኾይኑ ትካል ግብሪ ሾደን ብዛዕባ እቲ ሰብ ኣብ መዝገብ ሓበሬታ ህዝቢ ንምርካብ ክድርት ይኽእል እዩ ኣብ ከምዚ ዝኣመሰለ ኩነታት ምንባር ግን ከቢድ እዩ ዳርጋ መንደቕ ዘይብሉ ቤት ማእሰርቲ እዩ ክትብል حقኛ ስማ ክዕቀበላ ዝደልየት ኤሊን ገሊጻላ ምስ ሃርሜኒ ሚድያ ከም ዘለኹም ክብራ ሰማዕትና ኣመወዳእታ ናብ ደቡባ ህንዲ ግዛት ኬራላ ዝመደብሩ ዕሙር ኢንዱስትሪ ፊልም ብከዋኸብቲ ተዋሳእቲ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ተዋሳእቲ ብዝፍጸም ጸታ ወስገዳድ ኣብ ልዕሊ ስሙ ጽላሎት ከም እተነብሮ ይግለጽ ኣሎ زحلف صمون بقلال علوت كتابعتي وكواخبت تواساتي صوتاوس قدار يفتصم لاو زقلت كستات بزحمة زارب خوين الله زي عمتاوي استات 250 كساب كلتا ميت بغانقوا مالي لام فيلمتات سرح اندستري قال خبتون بنقفتي زن ادون قسقستي زخون فيلمتات بندخل قالو اب مقبر زن اترام صواتي زنقرلهم እቲ 209 አንቀጽ ኣዝሓዘ ብሓደ ጉጅለ ዝተዳለወ መዘክር ኣብ ሲኔማ ማልያለም ደቂ ኣንስትዮ ዘጋጥመን ጸገማት ብዝርዝር ዝገልጽ ኮይኑ ድኹም ኩነታት ስራሕን ስፍሕ ዝበሎ ፆታዊ ኣስገዳድን ኣቐሚጡሎ ገለ ክፋል ናይቲ ጸብጻብ መንነት ናይቶም ብህይወት ዝተረፉ ከምኡውን ብግፍዒ ዝተኸሱ ንምኽዋል ብዝብል ገለ እርማት ተገይሩሎ ጸብጻብ ካብ ዝወፅን ድሓር ብርክት ዝበላ ደቂ ኣንስትዮ ገለ ካብን ሕጂ ኣብ ምስራሕ ፊልም ዘለዋ ኣብቲ ኢንዱስትሪ ጾታዊ መጥቃዕትን ምግፋዕን የጋጥመን መንባሩ ጥራዕን ኣቕሪበን ኣለዋ እዚ ጥማዕ ናይቲ ዝተፈጸመ በደል ጥራይ ክሳብ ሕጂ ናብ ኣደባባይ ወፅአን ዝተፈጸመ በደል ዝገለጻ ዝዋሓዳየን ዝኸፈአ ክንሰምዕ ንዳሎ ክብል ተዋሳኢ ማላ ፓርቫቲ ንቢቢሲ ህንዲ ተዛሪቡ ኣብ ቦሊውድ ሓዊሱ ኣብ ብዙሓት ኢንዱስትሪታት ፊልም ህንዲ ዝርከቡ ሰባት ነዚ ጉዳይ ብቐረባ ይከታተልዎ ኣለዉ
ኣብ እዋን ምንቅስቓስ ሚቱ ኣብ ዝተፈላለዩ ኣውራጃታት ዝቕመጠ ሓያሎ ደቂ ኣንስትዮ ኣብ ልዕሊ ተዋሳእትን ኣፍረይቲ ፊልምን ክሲ ፆታዊ ኣስገዳድ ከም ዘቕረባ እንተኾነ ግና ካብዚኦም እቶም ዝወሓዱ ክስታት ጥራይ ከም ዝምርመሩ እየን ዝገልጻ። ኣብ 2017 ኣብ ልዕሊ ሓንቲ ኮኸብ ተዋሳይ ፆታዊ ኣስገዳድ ድሕሪ ምግጣሙ መንግስቲ ብሓደ ዳኛ ላዕለዋይ ቤት ፍርዲ ኬራላ ነበር ዝምራሕ ኮሚቴ ሄግ ኣቑሙ ነቲ ጉዳይ ይከታተሎ ምህላው ቢቢሲ ኣታሓይዛ ጸብጺባ ኣላ። እምበር ክቡራት ሰማዕትና ሎም ዝበልናዮም ዜናታት እዞም ክሳብ ሕጂ ክትከታተሎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም።